ቢኒ ዓርከይ፣ በጃኻ ርድኣኒ፣ ሰብ ኩነኒ፣ ሰብ ኩነኒ፣ እተን ጨርመላ ገዛ ሪኢኻ ኣለኻ? ኣብኣ፣ ልክዕ ኣብኣ ኣለኹ፣ ጉድ ኺበ ክዳን ሒዝካለይ ምጻእ፣ ስረ። ስረ ሒዝካለይ ምጻእ፣ በጃኻ ቀልጢፍካ ኣብቲ ሸቓቕ ናይ ዋዳ ንቕዞ። ኣነ እዛ ሮሚኖ ትበሃል ወዲ ናይ መወዳእታ ጸሊላትኒ ኣላ። ኣታ ክንዲ ገለ ትኾን ሰብኣይ ጥራሕ ስሬኻ ተሪፉካ ከም ቆልዓ። ኣታ ድርባይ። ድርባይስ ድርባይ ይበልካ ባእ። ትሚካ ባይ ተወራዘየለይ ንዓይ። እሱ ጥራሕ ስረ ተሪፍኒ። ተረዲኻን ኣነ ግን ጥራሕ ልቡ እየ ክትርፎ። ጥራሕ ልቡ። ኪኪ፣ ካባይ እንታይ ስለ ዝሰኣንኪ ኢኺ ምስ ቲኪ ትኸዲ ዘለኺ? ዘይኮድኩ፣ ደሓር ከኣ መሓዛይ እኮ ይብለካ ዘለኹ። ባይዘወይ ሰሌ ዓርከይ፣ ኣነ እኮ ጫማታተይ ገለ እኮ ኣብ እንዳ ሊስትሮ ጸሪገ ኣይፈልጥን እየ። ናተይን ናይ ባባን ብሓንሳብ ገይረ ባዕለይ እየ ዝጸርጎ ነይረ። ዋይ ኣቦይ ዘመንፈስ እኮ በስመ ኣብ። ጤባ? ካብ ኣብ ፌስቡክ ዝረኣኽዎ ስእሊ ክነግረካ ሽዑ ትዝ ኢሉኒ ማለት እዩ። ክሊንተን፣ ቡሽ፣ ኦባማ ሰለስቲኦምስ ብሓደ ተሳኢሎም። ኣብ ኣፍሪቃ እዚ ኣጋጢሙልካ ትሓስብ? ከመይ ገይሩ? ምኽንያቱ እንታይ እዩ? እቲ ሓደ ናብ ስልጣን ክመጽእ ከሎ ነቲ ሓደ ቀቲልዎ ወይ ኣሲርዎ እዩ ዝመጽእ። ኣቲ ኪኪ፣ እሱ እኮ ብዘይካ ቲክቶክን ፌስቡክን ካልእ ወላ ሓንቲ ይፈልጥን እኮ እዩ። እሱ እኮ ጌና ዘይበሰለ ዕሸል እኮ እዩ። እንታይ እሞ? ካብታ ቀዳማይ ዘረጋሕኒ ትኸፍእ ዶ ከይትመጽእ ኮይና? ረጊሕካ ዲኸ? ኣታ እንድዒ ረጊሕኒ ድዩ ጸፊዕኒ ይርድኣኒ። ንመጀመርታ ሽቓቕ ክፍን ምስ ኣበልኮ ከምዚ ከዊፍንስ ነብሱ ብሓንሳእ ራዕ ኢሉ። ደሓር ወስ ምስ በለንስ ገለ ማይ ጸኒሑ ሸተት ራዕ ይብል ሓፍ ክብል ተለዎ ኢዱ ሰደደይ ኣሎ። ኢዱ እኮ ክንደየናይ ካብዚ ናብዚ እግሩ፣ እግሩ ሰደደይ ኣሎ ሳብዚ ገጸይ። ከም ሓቂ ክነግረካ እዚ ኣባና ኣብ ኤርትራውያን ፍልይ ዝበለ እዩ። ከምዚ ኣነ ዝገርመንስ ሙቪ ክርኢ ከለኹ ናይ ሆሊውድ ዝሓስቦ ነገር ኣሎ። እቲ ሆሊውድ ኣሜሪካዊ ወተሃደር ንምንጽብራቕ ኢሎም ኣብ ፊልምታቶም ዝሰርሕዎ ኮነ ኣቦታትና እኮ ብግብሪ እኮ እዮም ገይርዎ። በቃ ከምዚ ሓደ ንዕጽፍታት ሰዒሮም በቃ። እንታይ ደኣ ደሓን ዲኻ? ደሓን ኢና። ቤብ። ሓደ። እስከ ንሓንሳብ። እንታይ ኮንኪ ትበኺ ኣለኺ? ዋላ ሓንቲ ኣይኮንኩን። እንታይ ደኣ ክትብለኪ ጸኒሓ እዛ ስዲ? ዋላ ሓንቲ ኣይበለትንን። ስዲ ኣይኮነትን። ኣቲ መጸጸጽ ኣይትበለይ፣ ባዕ ከየብለኪ ንዓል ኣቡኺ። ንክሳም ዳዲ ስራሕካ እዩ። ኣቲ ዘየድልየኪ ዘረባ ኣይትዛረብኒ። እንታይ ደኣ ክትብለኪ ጸኒሓ እዛ በለስ ጥልያን? ዋላ ሓንቲ ኣይበለትንን እኮ ኢለካ እየ። እንታይ ደኣ ክዳ ኮንኪ ትበኺ ኣለኺ? ስድራይ ናፊቐ። እንታይ? እሞ ደይ ትኸዲ ናብ ስድራኺ ደኣ? ልበይ ጠዊኻ ካብ ዓደይን ካብ ዓውደይን ሃጽ ምስ ኣበልካኒ ደኣ ከመይ ገይረ ክምለስ? ኣቲ መጸጸጽ ኣይትበለይ፣ ግንባርኪ ከይረኽበኪ። ካብ ድሕሪ ሕጂ ምስዛ ሰብ እዚኣ ጉጅምጅም ክትብሊ ትጸንሕኒ፣ ክልተ ኣዒንትኺ ከውጸኪ እየ። ኣብ ሓደ ገዛ እንዳተቐመጥና ደኣ እሞ እንተኾይና ደይ ንዕልል። ኣጠማምታ ዲና ክንጻወት? ዋ፣ ኣቲ መጸጸጽ ኣይትበልለይ። ክሳድኪ ከይረኽበኪ ንዓል ኣቡኺ። ጀላዕ። ነጊረኪ ኣለኹ። ሎምስ ለቢምካ ከኣ እምበር። እንታይ ዲኺ ማለትኪ እዩ? ከይጸፋዕካኒ። ናፊቕኪ ጸሊም ኢደይ ምሽ ንዓ። እቲ ደሓን ሃሪምኪ ድዩ? ኖ፣ ኖ፣ ሎማዓንቲ ሸይጣን ገይሹ ውዒሉ። ዝሃረመኪ ጥራይ መሲሉኒ ስስምቲ። ወይ ኣነ ትዕድለይ። ካብ በደል ናብ በደል። ህይወት ዝበደለትኒ ከይኣኽለንስ ብወዲ ሰብ ከኣ ክብደል። ስምቲ፣ በጃኺ ብሕሉፍ ቅስርቲ ትኹኒ። መምሃሪኺ እምበር ናይ መጻኢ መቕጻዕትኺ እኮ ኣይኮነን። ስምረተይ፣ ተጣፊእና። መን ከም ዝጠፍአስ ደሓን። ማለትሲ ከይተደዋወልና ነዊሕ ጌርና ማለት እዩ። ኣነ እኮ እየ ዝድውለልካ ነይረ። ዘይመደወለይ ሕጂ ኸኣ ተናፈቕካኒ ኢለ እሞ፣ ንስኻ ግን ትናፍቕ ኣይትመስልን ኢኻ። ኣቲ ስምረተይ፣ ናፊቐኪ እንድየ ደዊለ። ደሓን፣ ጽባሕ ንግሆ ደድሕረይ ኮለል ምባል ክትከፍኣካ እንድያ፣ ሽዑ ግን ኣነ ደሓን ክመንወካ እየ። ዋእ። ንዘይብልካ ትቆጽር ምስ ጀመርካ ኢኻ ንዘለካ ትርስዖ። ቅኑዕ ሰብ ኩሉ ግዜ እዩ ዝብደል። ምኽንያቱ ነቶም ኣብ ጥቕኡ ዘለዉ ቅኑዓት ገይሩ ስለ ዝሓስቦም። ህያበይ ዓባይ ሰብ፣ ንዓይ ክትብሊ እኮ ኢኺ መጺኺ። መማኽርተይ፣ መጸናንዒተይ፣ መሓዛይ ኮንክኒ። ኣኺልኒ ከምዛ ቦርስኡ ተተሓንጊጠን ደድሕሪኡ እየ ድኸይድ ነይረ። ምስ ወላ ሓደ ሰብ ክቐርብ እኮ ዘየፍቅደለይ። ኣጆኺ ስኒተይ፣ ኣብ ጎንኺ ኣለኹ። እመነለይ ህያበይ። ክሓተኪ ዶ ህያበይ? ፕሮሰስ ኣለኪ ዶ? ኦይ፣ ንዓይ ምሓሽኒ። እየ። ምስ ኣደይ ስድርኡ ምቕባል ስለ ዝኣበዩ እኮ ኢና ናብዚ መጺና። እሱ ደኣ ፈሊጠ። እንድዒ በጃኺ። ንስኺ ኸ? ኦይ፣ ናተይ ነገር ስቕ ኢልካዮ። እንታይ ድዩ? ንእስነት። ከመይ ማለት? ኣነ ንቢነይ ስለ ዘፍቀርኩ ስቕ ኢለ ደድሕሪኡ ተጎቲተ መጽየ። ንሱ ኸ እንተኾይኑ ድዩ መጺኡ? ንሱ ደኣ ኣሃዱኡ ብጣዕሚ እዮም ዘሸግርዎ ነይሮም። ገዝኡ እንዳመጹ ገለ። ብኸምኡ እዩ። ንዓኺ ኣሃዱ ነይርኪ ዶ? እወ፣ ኣብ ሚኒስትርታት እየ ተመዲበ ነይረ። ብዙሕ ኣየሸግሩንን እዮም ነይሮም። ከይትነግርዮ ደኣ እምበር፣ ሰሌ ኸኣ እኮ ከም ዘፍቅረኪ ነጊሩና እዩ። ሰሌ ዓቢ ሰብ። ንሱ እኮ ምሓሸኪ ትስኒተይ። ከመይ ዲኺ ደኣ ጌርካ እዛ ነገር? እስኪ ደሓን ግደፍዮ እሞ ሕጂ ኣይትኾርዪ እሞ ስምረተይ። ኣነ ባዕለይ እንድየ ደዊለልኪ። ሕጂ ነዛ ሙድና ንቐይራ። እዛ ትብልያ ዘለኺ እስኪ ከመይ እያ? ደሓን ኣነ ድሕሪ ኮለል ክብል። እስኺ ኸኣ ክትመንውኒ። ኣይረድ። ናይ ዳሽን ምስግና ደርፊ ዝክርያ? ንሳ ከተፍቅር ፍቕሪ ነበረንን ረኸበዳ ኣይነ ቀሪበያ። ናይ ነገር ፍቕሪ ናባይ ተሰልቢጡ ኣነ ከፍቅራ ንሳ ግን መን እያ? ኣታ ዳ ድምፀይ ጥዑም ኣይኮነን ድዩ? እዋይ። ዓርኩ! ኣቱም! ኣቱም ከመይ ኣለኹም? ቤላ፣ ቤላ፣ ዝዓርከይ ኣዲስ ከመይ ኣሎ እታ? ኣዲስ እንታይ ክወጾ ዝዓርከይ፣ ጽቡቕ ኣሎ። በል፣ ክትሕጎስ ከኣ ይብገስ ኣለኹ ሕጂ ንኣዲስ። ኦይ፣ ብሰላም ምጻእ ዝዓርከይ፣ ብሰላም ምጻእ። ካባኻ ዝቐርብ ሰብ የብለይን፣ ንዓኻ ኣሚነ እየ ድመጽእ ዘለኹ እታ ወዲ። ቅሰን፣ ቅሰን ዝዓርከይ። ካብ ኩሉ ብፍላይ ጽቡቓት ሓራሙ ተቕሪብካለይ ዝበለጸ። ኣብዚ ብጭንቀት ተወዲና ኢና። ዕረፍቲ የድልየና ኣሎ፣ ዕረፍቲ። እምቧእ፣ እንታይ ደኣ ሆቴል ገለ ኢኻ ክትከፍት መስለኒ፣ ኣታ ሃብቲምካ ኢኻ ዝዓርከይ ኣታ። ዋእ፣ ሆቴል ደኣ ንምንታይ? ኣበሃላይ ደኣ ከም ትብሎ ዘለኻ ጽቡቓት ኣሳሰይቲ ገለ ደሊኻ ከይትኾን ኢለ እየ። ኬፋ ዝንበራ እታ ሰሌ ዓርከይ። እምባእ፣ ንሰን ደኣ እሞ ህይወተን ክቕይራ እምበር ንመከያየፊ ዘይመጻ ዝዓርከይ። ኣታ ሎምስ መጺጽካ እምበር። ኣየ ሰሊኖ፣ ናይተን ሓራሙ ደሓን ኣብ ቦትኡ እንድዩ ዘሎ። ሕጂ ጽቡቕ ገይረ ተላለያ ዝኸይድ፣ ኣብ ካልኣይ እግረይ ተመሊሰ ዝምርዓዋ ወዲ ዘይጠዓመት ጓል ቀርበለይ ኢኻ። ወዲ ዘይጠዓመት ጓል? ደሓን፣ ሓንቲ ሰይቲ ዓርከይ ኣብዚ ክልተ ሰሙን ክትሓርስ እያ እሞ፣ ምናልባት ጓል ተሓሪሳ ንዓኣ ኣቕርበልካ እየ። ኣታ መጺጽ፣ ደሓን ዜን ጥራይ ግበረለይ እሞ ምስ መጻኹ ባዕለይ ዝገብረልካ ኣለና ኣነ። በቃ፣ በቃ፣ ዝዓርከይ ደሓን ምጻእ እሞ። ስምዓኒ፣ ሜሪ ሓፍትኻ ኣዲስ እንድያ ዘላ መስለኒ። እወ፣ ኣዲስ እንድያ ዘላ። በቃ፣ ቴሌፎና በል ስደደለይ ኢኻ ሕጂ ብመሰንጀር ለኣኸለይ። ዋ፣ ቴሌፎና ዳ ናይ ደሓን? ዋ፣ እንከያፍላ። እ? እታ ሓፍተይ? ሕጂ ብነብስኻ ምስ መጸትካ ሰሚዓትካ ምሽ? እተን ክትከያየፈለን ትሓስብ ዘለኻ ዳ ኣሕዋት የብለንን ድዩ? ኣድጊ። ባዕ። ወዲ ዘይጠዓመት ጓል ደኣ ስምረት ኣላትካ ዘይትብሎ? ተጣዒመ እየ ትብል ጓል ርኢና ዘይንፈልጥ እሞ። ኣበይ እሞ ክረኽቦ? ግን ንቢኒ የፍቅሮ እንድየ እሞ ኮይነ። ቢንያም ዘርሞ ዘርሞ ይገብረኪ። ደሓር ከኣ እዚ ትበልዕዮ ዘለኺ ገንዘብ ጽባሕ ንግሆ ክጣዕሰኪ እዩ። ኣቲ ህያበይ፣ ሕጅስ መዓስ ቀሲነ ይሓድር ኣለኹ? ሕልናይ እኮ ይወቕሰኒ እዩ ዘሎ። ኣቲ ህያበይ፣ ከመይ ዝበለት ብስነ ስርዓት ተቖርጢጣ ዝዓበየት ቆልዓ ድየ ነይረ? ኣቦይ ወተሃደር ስለ ዝኾነ ኣብ ምዕባይና ብዙሕ ተራ ኣይነበሮን። ኣደይ ግን ክንዲ ኣቦን ክንዲ ኣደን ኮይና ብስነ ስርዓት እያ ኣዕብያትኒ። እዚ ዝገብሮ ዘለኹ እኮ ኢድ ኣይኮነን። ስኒተይ፣ ዘይወድቕ ሰብ የለን። ወዲቕካ ዘይምትሳእ እዩ እቲ ጸገም። ንስኺ ከኣ ኣብዚ ወዲቕክሉ ዘለኺ ቦታ ጥዕመኪ የብሉን። ካብ ጌጋኺ ተኣሪምኪ ብድድ በሊ። እቲ ቀዳማይ ስጉምቲ ንኽትስኢ ከኣ ካብ ቢንያም ምፍልላይ እዩ። ስኒተይ፣ ናይ ገዛእ ርእስኺ መንግስቲ ክትኮኒ ኣለኪ። ሕራይ ህያበይ፣ ክፍትን እየ። ኣጆኺ ስኒተይ፣ ትክእልዮ ኢኺ። ሰሌ ሓወይ፣ ጓል ብሰለስተ ምኽንያት እያ ምስ ወዲ ክትጻወት ትኽእል። ኣፍቂራ፣ ረብሓ፣ ብምፍርራሕ ወይ ብዓመጽ። ኣነ ከምተን ብረብሓ ዝታለላ ኣዋልድ ኣይኮንኩን። ዓመጽ ወይ ምፍርራሕ ኣጋጢሙኒ ኣይፈልጥን እዩ። ኣነ ፍቕሪ እየ ዝኣምን። ዘፍቀርክዎ ኸኣ ንስኻ ኢኻ። እሞ ኣነስ ቪዛ ምረኸብኩ ነይረ ማለት እዩ። ቪዛ ጥራይ? ኣነ ግን ብጣዕሚ ዘገርመኒ ነገር፣ ንምንታይ ኢኹም ኣወዳት ብድንግልና ማዕረ ክንድዚ ጽሉላት? ኣብ ነብስና ስለ ዘይንተኣማመን። ግን ክነግረኪ እንዶ ስምረተይ፣ ምስዚ ዓርከይ ዘየተሓሕዘኪ። ካናዳ እዩ ዝቕመጥ። ገንዘብ ኣለዎ። መልክዑ እውን ጽቡቕ እዩ ደሓን። ካባይ ደሓን ይኸውን። ደገ ኸኣ ወስደኪ። ካባይ ንሱ ይሕሸኪ ብእውነት። ኣነ ገንዘብ ዶ ወጻኢ ሃገር ዘታልላ ጓል ኣይኮንኩን። ንዓይ ወዲ በተሓሳስብኡን ስብእንኡን ጥራይ እዩ ዝምስጠኒ። ኣንተ እንታይ ኢኺ ኢልኪ? ገዲፍካኒ ከይትኸይድ? እወ። ገዲፈካ ክኸይድ ኢለ ሒዘኪ መፅየ። ምሳኺ ክነብር ኢለ እኮ እየ። ኣረ፣ እሱ እዩ ንዓይ ህይወት። ይኣምን ኣቢ። ንዓኺ ገዲፈ ኣሜሪካ ዶ ካናዳ ዶ ገለመለ ገለ ኢለ ዝታለል ሰብ ኣይኮንኩን። ኣነሲ ሓደ ሓደ ግዜ ዝገርመኒ ነገር ኣሎ። ሓደ ሰብ ወዲ ሃብታማት ክኸውን እንተ ደኣ ኮይኑ ናይ ብሓቂ ድዩ ርእሲ ዘይብሉ ክኸውን ዘለዎ? ወዲ ሃብታም ምዃን እንታይ ዕሽነት ድዩ ዝምህረካ? ከመይ ዓይነት ደረጃ ኣተሓሳስባ እዩ ዘለካ? ካብ ኣፍሪቃ ተሰዲድካስ ኣብ ኣፍሪቃ ክትነብር ትደሊ? እሞ ኸኣ ብኻልእ ምኽንያት ከይኮንስ ብጓል? ኣነ በዛ ወገነይ ማለት እዩ። ካብ ኣፍሪቃ ተሰዲደ ኣብ ኣፍሪቃ ካብ ክነብር ኣብ ዓደይ ክማሙቕ ይሕሸኒ። ሰው ርእስኻ ኣስፊሕካ ሕሰቦ በጃኻ። ሓደ ነገር ከረድኣካ ዝዓርከይ። ማለት ኣነ መሰታኻ እንዴ፣ ግን ሸያብ ኣይትጸውዕ ለባም ጸውዕ ዝበሃል ኣዘራርባ ኣሎ። ብዛዕባ እዘን ኣዋልድ ዝበሃላ ፍጥረት ኣነ ክምዕደካ። እዘን ፍጡራት እዚኤን ሪታርድ ዝኾና ፍጡራት እየን። ንኣዳም ዘይጠቐማ መቸም ንዓና ክጠቕማ ኢልካ ክትሓስብ ኣይትኽእልን ኢኻ። ሰው እዘን ሰባት እዚኤንሲ ክንደይ ጀጋኑ ናይ ዓለምና እኳ ንድሕሪት ዝጎተታስ ንዓኻ ሓደ ድርባይሲ ናበይ ክጎታኻ ኢኻ ትጽበ ዘለኻ? መቸም ንጎኒ ይጎታኻ። ክንደይ ጀጋኑ ኸኣ ወሊደን። ጅግና ካብ ሰበይቲ ስለ ዝተወልደ ጥራይ ከይመስለኪ። ጅግና ምስ ተወልደ እዩ ጅግና ዝኸውን። ደረጃ ኣተሓሳስብኡ ኢኻ ዝውስኖ። እንታይ ዝብል ምስላ ኣሎ መስለካ ቢኒ? ምሒር ህርፋን ውላድ ዘለዎ ሰብኣይሲ ጥንስቲ ምርዖ ኢሎምኻ። ጥንስቲ? ኣቢሰይ፣ መሲልካ እንታይ ኣምጺኻ? ኣንተ እዚ ምሒር ህርፋን ናይ ደገ ምኻድሲ ኣብ ገለ ነገር ከይእትዎ፣ ኣብ ገለ ጉድጓድ ከይእትዎ ፈርሕ። ንስኻስ ሓቅኻ። ኣይ ኣቢስ ርእሲ ኮይኑ። በቃ ርእስኻ እዚኣ ጥራይ ኢኻ ክትጥቀመላ ትኽእል። ብጣዕሚ ኢኻ ተሕዝን። ሓደ ሓደ ግዜ ብድሕሬኻ ክርእየካ ከለኹ እንታይ ዲኻ ኮንካ ትስምዓኒ? ሽባኻ ናይ ካቴድራል። ቢንያም፣ ዓሳ ክበላሾ ከሎ መጀመርያ ብርእሱ ምሽታት እዩ ዝጅምር። ስለዚ ንስኻ ከኣ እዚ ናይ ንቕሓት ቪታሚን ጎዲልካ ስለ ዘሎሲ ርእስኻ ሽትተና ኣሎ። ተረዲእካኒ? ኢቲ እሽተክን ኣሎ ዶ? ናይ ብሓቂ ጨና ዳ ሞይትና ተዓብሊኽና ከኣ እምበር። ኡይ፣ ንዓይስ ኣይሸተተንን። ምስ ቢነይ ከይተባእሱኒ። ያ ቤት ስኽዳ ናተይ እንዲኺ። ዝበዘለ እንደ ዳይ ሊሲኑ ቀቃር። ኣታ ሌባ። እውይ ንዓኻ እኮ ምቕፋድካ እኮ እዩ ነይሩ። እመይ ኣኽ። ምቕፋድ ደኣ ትኽእልዎ እወ። ናይ መን ደኣ ክትወስድ? ናይ ኣቦኻ ትወስድ እምበር። ዋ፣ ሰሌስ ደንጉዩ እምበር፣ እዛ ሻሂ ክትዝሕል እያ። ሰሌ ጓዕላይ፣ ኣብዚ ገዛ እኮ ሓደ ርእሲ ዘለዎ ተባዕታይ ኣነ ጥራይ ኣለኹ። ኣነ ተሃልየ እኹል ኣይኮነን? ስምዓኒ ቢንያም፣ ድሕሪ ሕጂ ነቦይ ብዝኾነ ይኹን ተኣምር ከይተልዕሎ። ኣቦኻ እሞ እንታይ ታሪኽ ስለ ዘለዎ እየ ኣነ ከልዕሎን ከቐምጦን? ሜይቢ ናብኡ ዘበግስ ወይ ዘእንፍት ዕላል እንድሕር ኣልዒልካ፣ እንተዘይኮይኑ ግን ኣነ ነቦኻ የልዕሎን እየ፣ ክገርመካ። ኣታ ወዲ ከይተልዕሎ እኮ ኢለካ፣ ብኣኻ ዝለዓል ኣይኮነን። ምኽንያቱ ንዓይ ወላድየይ እዩ፣ ይስምዐኒ እዩ። ክስምዓኒ፣ ኣነ ኸ ካብ ክልተ ኣንስቲ ድየ ተወሊደ? ኩላትና እኮ ኣቦታት ኣለውና። ዋላስ ነቦኻ ከመይ ኢኻ ትጥምቶ? ዶስ ኣብ ገዛኹም ኩሉ ዝወለደ ወላዲ እዩ ዝሕሰብ? ቢንያም። ኣታ ኣቦኻ ንዓይ መላዕልቲ ኣይኮነን። ዋ፣ ኣቦኻ መን ስለ ዝኾነ እየ እሞ ኣነ ከልዕሎ? ኣታወ፣ መላዕልትኻ ስለ ዘይኮነ ከይተልዕሎ እብለካ ኣለኹ። እንታይ ኢኻ ትኸውን ዘለኻ? እስኻ እምበር እንታይ ኢኻ ትኸውን ዘለኻ? እሂ እምበር ንስኻ። እንታይ ኢኻ ኾንካ? ስምዓኒ። እስኪ ስምዖ ንስኻ። እሂ እንታይ ኢኻ ኾንካ? ሃ እምበር እስኻ። ተግጀኹም ዶ? ኣንቱም ሰባት። እሂ እንታይ ኢኻ ክትብለኒ ደሊኻ? ቢንያም፣ ንዓይ ትርስዐኒ ዶ ኣለኻ ሓቀይ? እስኻ እምበር ትደፍረኒ ዶ ኣለኻ ሓቀይ? ኣታ፣ ኦይ፣ ከምቲ ማራ ደጽልኣኒ ነገር፣ ከምቲ ማራ እንድሕር ጸወታ ዘይትኽእሉ ኮንኩም ደይ ትገድፎ? ነገር። ባእሲ ኮንኩም ኣብ ኣይትጻወቱ። ቅድሚ ጓል ንዓይ ፈንጠርጠር ኣይትበለለይ። ሰብኣይ ኣብ ቅድሚ ጓልን ኣብ ቅድሚ ቤትሮን ኣይበኣስን እዩ። ሓራይ ትዛረብ ደገ ወጺኻ ተዛረበኒ። ሙሽሙሽ። ግን ዓ። ኣቢ በጃኻ፣ በጃኻ። ኣቢ በጃኻ። እሱ ትፈልጦ ኢኻ። ራዕራዕ ናይ ዕምባባስ ካብ ድስቲ ይሓልፍ። በጃኻ እንዶ ደገ ወጺኻ ተዛረበ። ኣታ ቢንያም። ኣቢ በጃኻ። ሓራይ ንዓና። ንዓና። ውይ በጃኻ ኣቢስ። ንስኻ ትሓይሽ። እዚ ትፈልጦ እንዲኻ። በጃኻ። ናይ ዘረባ ክእለት እዩ ዘለዎ። በጃኻ። ኣቲ ጓል፣ በዚ ውዑይ ገይረ እስከ ከይምሽልጠኪ ስኢልኪ ተጸግዒ። ሙሽሙሽ፣ ንዓል ኣቡ። መንስቲ ኣትሕምቕዎ። ሙሽሙሽ፣ ሙሽሙሽ። ሙሽሙሽ። ንነብስኻ ኣብ ደረጃ ስብእነት ኢኻ ትሰቕላ ኖ? ሰለስተ ኣዋልድ ከም ዘለኽና ኣብዚ ገዛ እየ ዝሓስቦ ኣነ ዝዓርከይ። ውይ፣ ኣነስ ክሽኩር። ሕጂ እምበኣር እዛ ስእሊ ፖስት ክገብራ እየ። ካብኡ እዚ ረሚኖ ንስርሑ ድዩ ዘኽብር ወላ ንዓይ ድዩ ዘኽብር ክፈልጦ እየ። ደሓር ከኣ ካብ ክልቲኦም ዝቐደመ ቲከይ ወይ ከኣ ረሚኖ ሓዲኦም ሰብኣይ ይገብሮም እየ። ካልእ ነዚ ኩሉ ስዒሩ ቀዳማይ ዝጸሓፈለይ ኣብ ጨረታ ከእቱ እየ። ሕጂ ቁሩብ ሚኒትስ ክጽበየኒ። እጎይ። አባቴ፣ ትንሽ ይቅርታ እሺ? አስቸኳይ ጉዳይ ሆኖ። አዎ፣ ችግር የለም አባቴ። እሺ አባቴ። እውይ፣ ያዛ ወያል ቆልዓ ሕጂ ፖስት ገይራ ደይ ማዕረይ? እውይ፣ ኣነስ ዘይረኽቦ የብለይ ደይ ማዕረይ ወይ ሮሚኖ። እቲ ቲከይ ካብታ ፌስቡክ ተሰጢሑ ውዕል። አባት፣ ምንድን ነው እዚህ ጋር የተሰራ ያለው ነገር? ሌላ ነገር ነው እንዴ እየሰራ ያለው? ምንድን ነው? እቲኣ ወዲ ደንጉዮም። ክሳብ ሕጅስ ካብ ክልቲኦም ሓደ ኮመንት ዝጽሕፍ ዘየለ? እቲ ካልእ ኸ ዝጥቀም ፌስቡክ? ኧረ አባቴ በእናትሽ፣ ማታውቂው ነገር ስለሆነ በእናትህ እየተጀናጀንኩ አይደለም። እኛ የስራ ጉዳይ አለን አባት። እዚህ ጋር እየተጀናጀንክ ነው እንጂ ሌላ ነገር እያየን አይደል እንዴ አባት? ኧረ አባቴ ጅንጅን አይደለም፣ በእናትህ ለምን፣ በእናትህ ተረዳኝ። ተረዳሁ እኮ ቅድማ ተረዳሁ። አሁን ደጋግመህ እዚህ ጋር የምትሰራው ነገር ሌላ ነገር ነው። ስለዚህ አባት እኛ እኮ ሌላ ራይድ ጋር እንትን ሌላ መጠቀም እንችላለን። ራይድ የተሻለ ነገር ነው ብለን እዚህ ጋር የመጣነው። ኧረ አባቴ በእናትህ ተረዳኝ እኮ ያልኩህ ትንሽ በእናትህ ስለማታውቀው ነገር እኮ ነው። ጨንቆኝ እኮ ነው፣ ሌላ አይደለም እኮ። ተረዳው አባት፣ እዚህ ጋር ጅንጀና ከሆነ እኔ ወደ ስራ እቸኩላለሁ፣ ወደ ስራ መሄድ እፈልጋለሁ። ኧረ በእናትህ አባይ በእናትህ ትንሽ ቆይ በእናትህ። አይ፣ ችግር የለም። አፋጣኝ ስለሆነብኝ ነው በእናትህ። ኖ ኖ፣ ተረዳሁህ ምናምን። እዚህ ጋር በቃ ከዚህ በላይ ልረዳ አልችልም። በቃ በእናትህ ለምን በእናትህ። በቃ እኔ ወደ ካምፓኒ እደውላለሁ። ከዚህ በላይ ምንም ትዕግስት የለም። ኣታ በጃኻ ተንዓ። በቃ እኔ ከዚህ በላይ ትዕግስት የለኝም። እኔ ኪድ ያኸ። በቃ ትዕግስት የለኝም። በቃ ቻው። ጉዳይ ማለት ኣሰይ፣ ቲከይ ስዒሩ። እዛ ዓንጃል ሮሚኑ ኸኣ ፌስቡክ ዘይትፈልጥ ሰበይቲ ትፍጠረሉ። ክፉእ። ካብ ሕጂ ሮሚኖ፣ ባይ ባይ። ብጣዕሚ ሻሂ። ቀይርክ መልስለይ። ቤብ፣ ብጣዕሚ ሻሂ። ጥዑም ይሃብካ። ውይ። ህያበይ ስምዕኒ እንዶ። ሰብኣይኪ ደኣ ቤላ ስራሕ ረኺቡ እምበር። ኦይ፣ ንግዚኡ ደኣ መጻንሒ ኮኖ እምበር፣ ምስቲ ትምህርቱ ተሓዚ ንብረት ንዑ ዝበቅዕ ኣይኮነን። ዋ፣ ኣቲ ህያበይ፣ ከምኡ ኣይትበሊ። ስራሕ እኮ የነዓዕቕ እዩ። ንሱስ ሓቂ ስኒተይ። ተሓዚ ንብረት፣ ተሓዚ ንብረት። ናይ ምንታይ ንብረት? ኣቢሰሎም ንብረት። እወ፣ ኣይትፈልጥን ዲኻ? ኣይፈለጥኩን ነይረ ህያበይ። ኣታ ንስኻ ሕሙም ዲኻ? እንታይ ኮንኪ? ህያብ እኮ ኣቢሰሎም ሊስትሮ ከም ዝሰርሕ ኣይትፈልጥን እያ። ባዕለይ ይነግራ። ዋ፣ ንምንታይ? ሓውር እኮ ዓለማቲ። ንዖም ሓውር ረኪሕካ እንታይ ኢኻ ክትረክብ? ስኒት፣ ኩሉ ነገር ከም ዘይትፈልጢ ጸጸኒሕኪ ቁስለይ ኣይትጉድእኒ። ኣቦኡ ነዚ ሰብ እዚ ነቦይ እንታይ ከም ዝገበሮ ጽቡቕ ጌርኪ ትፈልጢ ኢኺ። እዋ፣ ንሱ እሞ ዝሓለፈ ነገር እንድዩ። ስኒት፣ ኣቦኡ ብሕሉፍ ታሪኽ ንገዛና እንተዘይብድላ ነይሩ፣ ኣቦይ ሙሉእ ዕድሚኡ ኣብ ቤት ማእሰርቲ መሕለፎን ነይሩ። ኣቦይ ተዘይእሰር ነይሩ ኸኣ፣ ምስቲ ዝነበሮ ደረጃ ኣብዚ ምሳኺ ምተደርበኽን ነይረ። እንታይ ኮንኪ? ኣይ፣ ወላ ሓንቲ። ስኒት፣ ኩሉ ነገር ከም ዘይትፈልጢ ኮንኪ ትቕረብኒ ንዓይ። እሞ ንሳስ እንታይ በዲላ እየ እኮ ድብል ዘለኹ። ስኒት፣ ኣቦኡ ነቦይ ከእስሮ ከሎ፣ ደቁን ሰበይቱን ሓዳሩ እንታይ ይኹን ኢሉ ሓሲቡ ይመስለኪ? ምብዳል እንተኾይኑ ሰብ ለኻኺምካ እዩ። ካልኣይ ነገር ንዓይ ክትምዕድኒ ትፈትኒ። ኣነ ብስድነት ኣብ ቀዳማይ ደረጃ ተሰራዕኹ እየ ባዕለ። ስምዑ እንዶ ክነግረኩም፣ እስኹም ስም ዝራጥ ኢልኩም ትሰትዩ ኣለኹም። ሕጂ ሮሜ በዚኣ ህሩግ ተዝብል እንታይ ምገበርኩም? ኤህ ኢለካ ኣለኹ። ኤህ፣ ኤህ። ከመይ ኣፍካሲ ዕስለ ኣህባይ ይሽናሉ። በዓል ስኻ ማለት ድዩ? እውይ፣ ኣይግበሮ እባ። ናይ ዕስለ ኣኽላባት ክሸነልና ኣደ ተራእየኒ እኳ። ሽንቲ? እንታይ ሽንቲ? መን ሸይኑ? ኣቲ ንዓኸ መን ሸይኑ? መን ሸይኑ? ንስኻ ብቐዳማይ ተካሽኖ ሰቲካ። ሮሚኖ ምጽእ ይብል ኣሎስ። እውይ፣ እታ ተካሽኖስ ኣብ ኣኸለ እዩ ጽዋ። ኣደ። እውይ፣ ሰብኣይ ሙሉእ ቅድመይ ክሸይን? ፒኬ ኣሸንኮን ናይዚ ማይ ነዝዒ ናይዚ ገዛ ነዝዒ ገይሩለይ። ኣንታ ድርባይ፣ ኣብ ስረኻ ሸንካ ዲኻ ንዓይ ስረ ምጻእ ኢልካኒ? ኣታ ኺዳታ፣ ስረይ ዘወሰደለይ እምበር እንታይ ብስረይ ሸን ኣነ ከማኻ ድየ? እዋይ ውርደት። እውይ፣ ኣነ እኮ ናይዛ ፌስቡክን ቲክቶክን ክእለትካ ርእየ እምበር፣ እስኻስ እንታይ ኣለካ? ሕጂ ሮሜ ተዝመጽእ ኣብ ሽቓቕ ዲኻ ክትሕባእ? ወረ እዚ ከባቢ ማይ ስለ ዘይብሉስ ኣብዚ ከባቢ ዘለዉ ባራት ብምሉኦም ሽቓቖም ዕጹው እዩ። ኣነ እንታይ ክብል ዘለኹ ኣታ? ኣነ ሽቓቕ ክኣቱ ኣይሕባእ፣ ኣብ ሽቓቕ እሞ ሞይተ ድየ ይሕባእ ክትፈልጥ። ብቐዳማይ እኮ ኣብ ሽቓቕ ስለ ዝጸናሕኩ እዩ ስረይ ከውጽኣ ኢሉ ስረይ ወሲድዎ። ሕጂ ኸ ኣብ ሽቓቕ ጸኒሑስ ኮስትሞ ከውጽኣ ይኽብለኒ? ዋ፣ ኣብዚ ክገድፈካ ድዩ? ኣብ ቅድሚ ሰብ፣ ኣብ ቅድሚኹም ኣይውዕሎን እባ ኸውን፣ ኣይውዕሎን እባ ኸውን፣ ኣይውዕሎን። ኣይ ቲኬ ናተይ። ቲኬ ናተይ። ያስኽ ስኢልኪ ኢኺ። ረይ እሞኒ፣ ኣብዚ ከለኪ ፉሕፉሕ ዝብል ውዑይ ናይ ንኣሽቱ ፍቕሪሲ፣ ምስ ሓደ ዕውልንኡ ዝወደአ ሓዳር ዘማዕዱ ዘሎ ክትወድቅስ፣ ባእ። ጥራሕ ኢልካ ብቕድመይ ወረ ሽሕን ኮርታሕታሕን እኮ እየን ነይረንኦ። ኣነ ኸኣ ንዑ ጥራይ እዩ ዝፈልጥ። ኣነ ድማ ንዓኺ ጥራይ ዝፈልጥ። ድንግልናይ ሰኽትዎ ዘይክእል። ዋ፣ ተኽለ ሃይማኖት፣ ድንግልና ሰንበት ድያ ኣብ ሰሙን ሓንቲ ግዜ ትመጽእ? ሰሙን ሰሙን ዲኻ ድንግልናኻ ተፍርስ? ተኽለ ሃይማኖት። ኣታ ወዲ፣ ብሽም ኣባሓጎይ ጸውዓ እንዶ ኢለካ፣ እንታይ ኢኻ ክትሰምዕ፣ እንታይ ኢኻ ክትሰምዕ? ኪኬ፣ ፈይ፣ ፈይ፣ ፈይ። እንታይ ድዩ መሲልኪ? ፈይ እባ፣ ኪኬ። ንኸምኡ ይኮነን ኣይተረዳእክን ዘሎ። ኪኬ፣ ተኽለ ሃይማኖት ማለት ናይ ኣባሓጎኡ ሽም። ተረዲእኽኒ? ብዝኾነ ንቲኬ ዓርከይ ምርካብኪ ብጣዕሚ እየ ዕድለኛ። ምኽንያቱ ቲኬ ካብ ሽሙ ገዲፍካ ኩሉ ነገሩ ሓሪፍ እዩ። ኣብ ቲክቶክ ልክዕ፣ ኣብ ፍቕሪ ልክዕ፣ ኣብ ፌስቡክ ልክዕ። ዘረባ ደኣ ናይ ብሓቂ ኢኻ ደፍቅረኪ። ውይ፣ ኣታ ቲኬ ሓቁ ድዩ? ሓቁ ጥራይ ትሩ ስቶሪ ይቕዕለክ ጸኒሕ፣ ትሩ ስቶሪ። ብምሒር ሓቅነት፣ ብምሒር ናትኪ ፍቕሪ ጥራይሲ፣ ንስኺ ሰተኺዮስ ኣነ ሸጊገልኪ። እሞ ከምኡ ኮይነ እየ ድየ ዝሰክር ዘለኹ? እወ፣ ሓቁ ድየ ትሰኽሪ ዘለኺ? ተሰኺርካ ብርእስኻ እንዲኻ ትኸይድ? ብእግርኻ እውን ትሕውስ ኢኻ። ብእግርኻ ትሕውስ እንዲኻ? ቀደምሲ እንታይ ይበሃል ነይሩ መስለኪ? ሓድሽ ፍቕርስ መወድኢ እኽሊ ይበሃል ነይሩ። እንተ ንስኹም ግን ሓድሽ ፍቕሪ መወድኢ ቢራ እንዲኹም ጌርኩሞ ኣለኹም? ንኺድ ዶ? ንኺድ። እውይ፣ ኖ፣ ኖ፣ ኣይከውንን እዩ። ደይ ሎማዓንቲ ሰትየስ ሓሓንቲ ደርፊ ግድን ክደርፍ። እንታይ መን ክደርፈልኪ? ኣነ ክደርፈልኪ? ኣነ ድየ ሓቒፈኪ ዝሓድር ኣነ ዝደርፈልኪ? ኪኬ፣ ዋይ። ኣዋ፣ ኣቲ ኪኬ፣ ንዓኺ ደኣ እሞ ደርፊ ከማን ክውሕደኪ? አ? ደርፊ ከማን ክውሕደኪ ንዓኺ ደኣ እሞ። አ? ኪኬ፣ ንዓኺ ደኣ እሞ ንዓኺ ደርፊ? ክንምዖክ። መስሓሊ ጎረሮ እኳ እዩ። ተቐበል። ክቕበል እየ። ኣብ ባር ኣልሚ ዝገበርናዮ ድዮ? ኣብ ኣልቤርጎ ዝሓደርናዮ ድዮ? ተማኺርና ዝገበርናዮ ድዮ? ንሮሜ ኣይትንገሪ፣ እወ። ነዴኺ ኣይትንገሪ፣ ሓቅኻ። ፖሊስ ከይተእስርኒ። ግርም። ተሪኮላታ እዩ። ሓንቲ ትንበሊ። እለለለ። ኣቲ ስኽስያ ከመይ ዲኺ መኸየፈይ? እውይ፣ ክጥዕም። ፈቲኽያ? ብጣዕሚ። ቲኬ እኮ ኣብ ድረፈለይ። ብሞያይ። ብሞያይ። ተዳሊኹም ዶ? እንታይ ኢለዮ፣ እንታይ ኢለዮ መዓር፣ እንታይ ኢለዮ፣ እንታይ ኢለዮ ጠስሚ፣ እንታይ ኢለዮ፣ እንታይ ኢለዮ ጮማ፣ እንታይ ኢለዮ ሓኸላ ዓጽሚ፣ ኣካላትኪ ከለኒ ጠሰስ፣ ኣጸልሚትካ ሃሰስ፣ ኣያኒ ያኒ፣ ዝሓውፈኻ በልኒ፣ ዓይንኺ ሰለም ሓጎስ ክስምዓኒ። ነብሰይ ምስ ነብስኺ ብሕቑፎ ምስ ተጠምረ፣ ኣይፍለጠንን እዩ ብድሕሪኡ ዝተገብረ። ኣየወ ታታታ ትርንጎት ባታ። የብላን። ኣለዋ። የብላን። ኣለዋ፣ ታችት። ዘይንዓኻ ኢለ፣ ዘይንዓኻ፣ ዘይንዓኻ ኢለ፣ ዘይንዓኻ መን ኣለኒ ድዩ ብዘይ ብኣኻ? ከም በዓል ወንጭፍ ሓላው መሸላ፣ ወርኪ ብዝውዕል ደይቡ ዋላ፣ ድቃስ ዝሓሪምካ ተተርኢስካ ስግኣት፣ ዋርድያይ ባይትኹን ጎኒፉካ ቅንኣት። ጎሚፍካ ቅንኣት ብዘይበቓ። በዚ እየ ዘለኹ። ቋሕ በሊ። ከም በዓል ወንጭፍ ሓላው መሸላ ወርክብል ዝውዕል ዘይብሉ ዋልኣ ድቃስ ተሓሪምካ ተተርኢስካ ስግኣት ዋርድያይ ባይትኹን። እውይ፣ እዚ ግጥምስ ፋሕ ኢሉኒ። ደሓን ዋላ ፋሕ ይበልካ፣ ኣረ ባዕለይ ተረዲእኒ ኣለኹ። ኪኪ ዓርከይ፣ እዳ ታሪክ ህይወትካ ምኒ ሓላው ወንጭፍ ዶ ዋርድያ ገለ? ሓለና እንዶ ፈይ በለኒ፣ ፈይ ከብለልካ። እንታይ ኻ ትናዘዝ ዘለኻ? ነገሪኒ፣ ወንጭፍ ገለሲ፣ እቲ ታሪክ ህይወትናሲ። ሽኒ፣ ሽኒ፣ ሽኒ። ከይትንፍሒ። ንኹሊት ንፍሕኛ ገለ ጽቡቕ ኣይኮነን እንዲኻ። ሽኒ። በላ ከይትገድፋ። እንታይ ጌራትኒ? ኣነ የፍቅራ እምበር መዓስ ጸላኣ ኮይነ ዝትብትባ። ኣታ ከይዱ ስግዳ ቤት ዓቕምኻ ኣብቲ ሓደ ኢለካ በላ። ኣበይ? ኣብቲኣ? ኦ። ልኹኽ። ኣይታወኽና? ኣታ እንታይ ክትወኽ በላ እንዶ? ኣታ ችድ፣ ህውኽ ዝብእሲ ቀርኒ ነክስ ዝበሃል ምስላ ኣሎ። ኣታ ላህማም ኮይኑ እምበር ብዕራ ገዲፉ እንታይ ቀርኒ ዘንክስ ነይሩ እቲ ዝብእሲ? ወልፋስ ኮይኑ። ወልፋስ በላ በቃ። እ? በላ። ኣታ እሞ ካርማ እንተ ኮይነ እስንታ ናይ ሆቴል የለ፣ ናይ ቢራ መኽፈልስ ኣይኣኽልን። ሓውኻ እንዲ ኣነ ይለቅሓካ። እቲ ገንዘበይ? ናይ እንታይ ገንዘብካ? ኣነ ዘይኮንኩን ከጸብቐካ ጸኒሐ። እ? በዚ ጥዑም ቃላተይ ገይረ ተዘየስክራሲ፣ ከማን ምሳይ ክትሓድር ዝግባእ እዛ ጓል። ኣነ ምሳኻ ክሓድር? ታስኻ ደኣ ናበይ እሳ እምበር? እሳ። ምሳኻ ክትሓድር ዶ ይኾንካ ክጽዕር ጸኒሕካ፣ ክኸፍለካ ጸኒሐ? ተወዲኣ እሞ፣ ሕጂ ኸኣ ሞባይልካ ተትሕዛ፣ ኣነ ገንዘብ እህበካ። ሞባይለይ? ዋ። ተሰለ በሊዕካስ ሞባይል? ታንካንካ፣ ታታ መጽያ፣ ታንካ። ሾፌር በኪ።